ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ 21 ሰነ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻይ ምስግና እየ። ብቐንዲ ነጥብታቱ ክፍልም። 20 ሰነ ኣብ ዞባታት ብኽብ ዝበለ ሓበን ተዘኪራ። ኣብ ወጻኢ ዝነብሩ ኤርትራውያን ሕድሪ ሰማእታት ንምትግባር ቃሎም ኣሐዲሶም። ኣብ ንኡስ ዞባ ኣፍዓበት ተሳታፍነት ኣብ ማእዲ ትምህርቲ ንምስፋሕ ይስራሕ ኣሎ። ምምሕዳር ትራምፕ ኣብ ልዕሊ ኢራን መጥቃዕቲ ክፍኑ መደብ ከም ዝነበሮ ተሓቢሩ። ቻይናን ሰሜን ኮርያን ስትራቴጂካዊ ዝምድነአን ንምዕባይ ተሰማሚዐን። ኣብ መንጎ ቱርክን ግሪኽን ብጉዳይ ማያዊ ግዝኣት ዝተፈጥረ ዘይምቅዳው ከይገድድ ተሰጊኡ። 20 ሰነ መዓልቲ ሰማእታት ኤርትራ ትማሊ ብልዑል ሓበን ከም እተዘከረት ይፍለጥ። ኣብ ዞባታት እውን እቲ ናይ ዝኽሪ መደብ ብዝተፈላለዩ መሰናድኦታት ብድምቀት ተኻይዱ። ወኪላት ኤሪና ንዝለኣኽዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ኣብ ኩለን ዞባታት ሃገርና ብሰልፊ ሽምዓ፣ ማእቶታዊ ንጥፈታት ኣብ መቓብር ሓርበኛታት፣ ናይ እግሪ ጉዕዞ፣ ባህላውን ስነ ጥበባውን መሰናድኦታትን ካልእ ንጥፈታትን ብኽብ ዝበለ ሓበን ተዘኪራ። ብደረጃ ዞባ ዓንሰባ ኣብ ከተማ ከረን ኣብ ዝተኻየደ ናይ ዝኽሪ መደብ፣ ተሳተፍቲ ብናይ እግሪ ጉዕዞ ናብ መካነ መቓብር ሓርበኛታት ከባቢ ዖና ምስ ተኣኻኸቡ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ መደረ፣ 20 ሰነ ኣብ ትግባረ ሕድሪ ሰማእታትና ክሳብ ክንደይ ከም ዝሰጎምና ነብስና እንሓተሉን ቃልና ንዓጸፋ ስራሕ እንሕድሰሉን ዕለት ከም ዝኾነ ገሊጹ። ኣብቲ ዕለት ንስለ ናጽነት ኣብ 1983ን 1988ን ኣብ ከባቢ ጁፋ ናይ ዝተሰውኡ ሓሙሽተ ሓርበኛታት ኣስከሬን ብኽብሪ ኣብ መካነ መቓብር ሓርበኛታት ዓሪፉ። ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ጊንዳዕ ኣብ ዝተኻየደ ዝኽሪ ብ19 ሰነ ህዝብን ተጋደልቲ ህዝባዊ ግንባር ነበርን ናብቲ መዛግብ ህዝባዊ ሰራዊት ሓርነት ኤርትራ ዝነበረ ብምጉዓዝ ንዝተሓልፈ ጽንኩር ኩነታትን ምርብራብን ዘብርህ መግለጺ ኣብቲ ውዕሎ ብዝነበሩ ተጋደልቲ ክትረኽ እንከሎ፣ ነቲ ቅያ ዝተፈጸመሉ ቦታታት ዝሕብር ሰሌዳ ድማ ተተኺሉ። ብ20 ሰነ ድማ ኣዛዚ ምብራቓዊ ግንባርን ኣዛዚ ሓይሊ ባሕሪ ኤርትራን ሜጀር ጀነራል ሑመድ ካሪካረ፣ ህዝቢ ጊንዳዕን ሰራሕተኛታት ትካላት መንግስቲ ባጽዕን ዝተሳትፎ ናይ እግሪ ጉዕዞ ናብ መቓብር ሓርበኛታት ድሕሪ ምግባር፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ናይቲ ዕለት ቃል ኣስሚዑ። ኣብ ከተማ ባረንቱ ብደረጃ ዞባ ኣብ ዝተኻየደ መደብ ዝኽረ ሰማእታት ድማ፣ ህዝቢ ብሰልፍታት ሰራዊትን ባንድ ምረሻን ተዓጂቡ ክሳብ መቓብር ሓርበኛታት ናይ እግሪ ጉዕዞ ድሕሪ ምክያዱ፣ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ፣ ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይ፣ ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ ዝርከብዎም ሰበ ስልጣን ኣኽሊል ዕምበባ ኣንቢሮም። እቲ ስነ ስርዓት ንሞያ ሰማእታት ከምኡ እውን ንዝኽሪ ሓበን ብዝገልጹ መሰናድኦታት ዝተሰነየ ነይሩ። ብደረጃ ዞባ ደቡብ ኣብ ከተማ መንደፈራ ኣብ ዝተወደበ ብምትካል ፈልስታት፣ ወፈራታት ጽሬት፣ ናይ ሽምዓ ሰልፍን ናይ እግሪ ጉዕዞን ዝተሰነየ፣ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ፣ ጸሓፊት ህግደፍ ወይዘሮ ኣመተ ንጉሰን ካልኦት ሰበ ስልጣን መንግስትን ግንባርን ዝተሳትፎ ናይ ዝኽሪ መደብ ኣብ በራኽ ኣብ ዝርከብ ታሪኻዊ ቦታ ብናይ ምልውዋጥ ተመክሮ መሰናድኦ ተዛዚሙ። ኣብ ዞባ ደቡባዊ ቀይሕ ባሕሪ ብደረጃ ዞባ ኣብ ከተማ ዓሰብ ኣብ ዝተገብረ ናይ ዝኽሪ መደብ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ መሓመድ ስዒድ ማንታይ፣ ኣዘዝቲ ሰራዊትን ካልኦት ሰበ ስልጣንን ህዝብን ብናይ ሰራዊት ሰልፊ ተመሪሖም ናብቲ ካብ ከተማ ዓሰብ ንሸነኽ ሰሜን 10 ኪሎ ሜተር ርሒቑ ዝርከብ መካነ መቓብር ሓርበኛታት ናይ እግሪ ጉዕዞ ድሕሪ ምክያድ፣ ንክብሪ መስዋእትን ሕድሪ ሰማእታትን ዝገልጹ ባህላውን ስነ ጥበባውን መሰናድኦታት ቀሪቦም። ኣብ ዓባይ ብሪጣንያ፣ ሕቡራት መንግስታት ኣሜሪካ፣ ካናዳን ቀጠርን ዝነብሩ ዜጋታት ን20 ሰነ መዓልቲ ሰማእታት ኤርትራ ሽምዓ ብምውላዕን መብጽዕኦም ንትግባረ ሕድሪ ሰማእታት ብምሕዳስን ብልዑል ሓበን ዘኪሮማ። ሃብቶም ፍረዝጊ ብመልክዕ ጸብጻብ ኣወሃሂዱ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ማሕበረ ኮማት ኤርትራውያን ነበርቲ ከተማታት ለንደን፣ ብርሚንግሃም፣ ማንቸስተር፣ ኒውካስል፣ ሊቨርፑል፣ ሊድስ፣ ሸፊልድ፣ ኖቲንግሃምን ኮቨንትርን ዓባይ ብሪጣንያ ንርዝነት ሰማእትነት ዝገልጽ ስነ ጥበባዊ መሰናድኦታት ብምድላው ነታ ዕለት ኣኽቢሮማ። ኣብ ለንደን ኣብ ዝተኻየደን ብኣሽሓት ዝቑጸሩ ዜጋታትን መሓዙት ኤርትራ ወጻእተኛታትን ዝተረኽብሉ መደብ፣ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዑ ቃል፣ ናጽነትና፣ ልኡላውነትና፣ ሰላምና፣ ርግኣትናን ሓድነትናን ፍረ ረዚን መስዋእቲ ምዃኖም ጠቒሱ፣ ነዚ ንዘብቅዑና ሰማእታት ሕድሮም ንምትግባርን ቃልና ከነሐድስን ንስድራ ቤቶም ኣለናልኩም ክንብልን ዜግነታዊ ግዴታ ከም ዝኾነ ኣስሚሩሎ። ነበርቲ ግራንድ ራፒድስ ሚሽጋን ሕቡራት መንግስታት ኣሜሪካ ኣብ ዘካየድዎ ገረብ ስውእ ብምትካል ዝተሰነየ ዝኽሪ 2,700 ዶላር ንመናበይ ስድራ ስውኣት ኣበርኪቶም። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ደውሓ ቀጠር ኣብ ዘካየድዎ ስነ ስርዓት ዝኽሪ 1,350 ሪያል ቀጠር ንመሰሰኒ ማዕከን ሕድሪ ሰማእታት ኣወፍዮም። ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስምዖ ቃል፣ ኣበርክቶና ኣብ መደባት ሃገራዊ ልምዓት ምዕዛዝን ሓድነትና ምሕላውን ንሰማእታትና ብግብሪ ምድባስ ምዃኑ ብምጥቃስ፣ ኩሉ ዜጋ ንሰማእታቱ ብተግባር ከቕስን ከም ዝግባእ ኣዘኻኺሮም። ብኻልእ ወገን፣ ነበርቲ ቶሮንቶን ከባቢኣን ካናዳ ጉዕዞ እግሪ፣ ሰልፊ ሽምዓ፣ ከምኡ እውን ንውዕሎ ጀጋኑ ዝገልጽ ግጥምታት ብምድላው፣ ሰማእታትና ዘውረሱና ክብርታት ናብ ተካእቲ ወለዶታት ንምስግጋር ዘለዎም ቅሩብነት ብዘረጋግጽ ኣገባብ ንሰማእታቶም ዘኪሮም። ማሕበረሰብ መዓስከር ስልጠና ሃገራዊ ኣገልግሎትን ማእከል ሞያዊ ስልጠናታትን ዝኾነት ሳዋ፣ 20 ሰነ መዓልቲ ሰማእታት ኤርትራ ብዓቢ ሓበን ዘኪሮም። ወኪል ኤሪና ሙሴ ኪዳነ ንዘዳለወ ጸብጻብ ኣዜብ ብርሃነ። ኣብቲ ብ19 ሰነ ዝተኻየደ መምህራንን ተምሃሮን ማእከል ሞያዊ ስልጠናታት ኣባላትን ተኣለይትን ተምሃሮ ከምኡውን ሲቪል ሰራሕተኛታት ዝተረኽብሉ ስነ ስርዓት ንርዝነት ትርጉም መስዋእትነትን ሕድሪ ሰማእታትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ 20 ሰነ ዕለተ ዝኽርን ምሕዳስ መብጽዓናን ምዃና ብምጥቃስ፣ ነዚ ነስተማቕሮ ዘለና ውጽኢት ጽንዓትናን መስዋእትነትናን ዝኾነ ሰላም ብልምዓት ንምኹላዕ ንቑሕ ተራ ነፍሲ ወከፍ ዜጋ ክዓዝዝ ኣዘኻኺሩ። ሳላ ዝጸናዕና ዝመከትናን ድማ እዚ እነስተማቕሮ ዘለና ሰላም መጺኡ ኣብዚ ተፈጢሩ ዘሎ ሓድሽ መድረኽ ልምዓትን ሰላምን ድማ ምሉእ ዓቕምና ነቲ ብመንግስቲ ተሓንጺጹ ዘሎ መደብ ሃገር ንምልማዕን ንምህናጽን ኣብ ንሸባሸበሉ ዘለና እዋን ነዚ ከቢድ ዋጋ ዝተኸፍሎ ተረኺቡ ዘሎ ዓወታት ከይኩለፍ ኩላህና ከም ቀደምና ንዝመጸና ተጻብኦታት ከነፍሽል ክንምክትን ድማ ወትሩ ንኹሉ እንቴታት ድልውነትና ከነረጋግጽ ከም ዘለና በዚ ኣጋጣሚ ከዘኻኽር እፈቱ። ኣብ ጉዕዞ ቃልስናን ዘጥረናዮ ረዚን ክብርታት ብምውሓስ፣ መንገዲ ናብ መጻእቲ ወለዶታት ከነሰጋግሮን ርሁው መጻኢ ከነውሕስን ሕድሪ ሰማእታትና እዩ ዝበለ ኮሎኔል ደበሳይ፣ ንተረከብቲ ሃገር መንእሰያት ዝያዳ ሓላፍነት ዘሰክም ስለ ዝኾነ፣ ነቲ ኣብ ድልድል ሰረት ተሃኒጹ ዘሎ ሃገራዊ ራእይ ብንቕሓት ክስርሓሉ ተላብዩ። ኣብ ከተማ ዓሰብ ብምኽንያት 20 ሰነ መዓልቲ ሰማእታት ኤርትራ፣ ምምሕዳር ምስ ነጋዶ ብምትሕብባር ልዕሊ 31,000 ናቕፋ ን11 ጽጉማት ስድራ ስውኣት ዓዲሉ። ኣብ ከተማ ባጽዕ ብ18 ሰነ ኣብ ዝተኻየደ ስነ ስርዓት ድማ፣ ኣባላት ህግደፍን ሃገራውያን ማሕበራትን ሓላፍነት ምእላይ ሰለስተ ስድራ ስውኣት ወሲዶም። ነበርቲ ዓዲ ባሪ ንኡስ ዞባ መንደፈራ ብወገኖም ብ18 ሰነ ናይ 16 ስድራ ስውኣት ግራውቲ ብወፈራ ሓሪሶም። ኣብ ንኡስ ዞባ ባረንቱ እውን ነበርቲ ሰራሕተኛታት መንግስትን ኣባላት ሓይልታት ምክልኻልን ዝተሳተፍዎ ወፈራ ምግራብን ምትዕርራይ ኣብ መቓብር ሓርበኛታት ኣሰላሲሎም። ብተመሳሳሊ ተቐማጦ ከተማ ዓዲ ዃላን ኣብታ ከተማ ዝነጥፉ ሰራሕተኛታት መንግስትን ዝተሳተፍዎ ወፈራታት ልምዓት ኣብ መቓብር ሓርበኛታት ከም እተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ኣፍዓበት ካብ ትምህርቲ ወጻኢ ዝርከቡ ቆልዑ ኣብ መኣዲ ትምህርቲ ንምስታፍ ይስራሕ ከም ዘሎ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር መሓመድ ዓሊ እድሪስ ገሊጹ። ንኤሪና ኣብ ዝሃቦ ሓበሬታ መምህር መሓመድ ዓሊ ካብ መኣዲ ትምህርቲ ወጻኢ ዘለዉ ቆልዑ ኣብ መደባት ዓርዮት ኣትዮም ንመዛንኦም ከም ዘርክቡን ኪንኡ ከም ዝስጉሙን ንምግባር ብደረጃ ንኡስ ዞባ ናይ 3 ዓመት ውጥን ተዳልዩ ኣብ ምብግጋስ ከም ዝርከብ ሓቢሩ። ኣብዚ ዓመት እዚ ሓሙሽተ ሓደስቲ ትካላት ቅድመ ትምህርቲ ከም እተኸፍታ፣ በዚ መሰረት ብዝሒ መዋእለ ህጻናት ናብ ትሽዓተ ከም ዝደየበ ዝጠቐሰ መምህር መሓመድ ዓሊ፣ ትምህርቲ ክጅምሩ እናተገበኦም ዘይጀመሩ 600 ቆልዑ ስለ ዘለዉ፣ ኣብ መኣዲ ትምህርቲ ንምስታፎም ወለድን ኣመሓደርቲ ከባብን ክተሓባበሩ ጸዊዑ። ኣብቲ ንኡስ ዞባ 2461 ተምሃሮ ዘእንግዳ 22 ነቑጣታት መደብ ምጥፋእ መሃይምነት ከም ዘለዋ፣ ኣብ ምሸታዊ ትምህርቲ ድማ ኣብ ማእከላይ ደረጃ ኣስታት 500፣ ኣብ ካልኣይ ደረጃ ከኣ 127 ተምሃሮ ትምህርቶም ይከታተሉ ኣለዉ። ብዘይካዚ ኣብ መደብ ዓርዮት ኣብ 18 ነቑጣታት ዝመሃሩ 2118 ተምሃሮ ከም ዘለዉ መምህር መሓመድ ዓሊ ብተወሳኺ ገሊጹ። ኣብ ዓሰብ ዝርከብ ማእከል ሞያዊ ስልጠና ዓርፎ ብቴክኖሎጂ ሓበሬታ ን3 ኣዋርሕ ዘሰልጠኖም 31 መንእሰያት ተመሪቖም። እቲ ስልጠና መንእሰያት ምስ ዘመናዊ ቴክኖሎጂ ንኽጓዓዙን ሞያ ንኸጥርዩን ዝዓለመ ምዃኑ ዝሓበረ ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር፣ ተመረቕቲ ብዝቐሰምዎ ትምህርቲ ንዝለዓለ ፍልጠት ክጽዕሩ ኣተሓሳሲቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ሲሮ ብወገኑ፣ ሰልጠንቲ ቀሲሞሞ ንዘለዉ ሞያ ከም መበገሲ ወሲዶም ብቕዓቶም ክብ ከብሉን ጸላዊ ተራ ክህልዎምን ኣዘኻኺሩ። ገዲም ተጋዳላይ ሜጀር መሓመድ ኑር መሓመድ ኣሕመድ ብ19 ሰነ ብሕማም ኣብ መበል 73 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ሜጀር መሓመድ ኑር፣ ቅድሚ ናጽነት ኣብ ተዋጋኢ ሰራዊት ክፍሊ ኣጽዋርን ማሕበራዊ ጉዳያትን፣ ድሕሪ ናጽነት ድማ ኣብ ውሽጣዊ ጉዳያትን ኣገልግሎት ማእሰርትን ተሃድሶን ኤርትራ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሜጀር መሓመድ ኑር በዓል ሓዳር እዩ። ስነ ስርዓት ቀብሩ ድማ ትማሊ 20 ሰነ ኣብ መካነ መቓብር ሓርበኛታት ባጽዕ ተፈጺሙ። ኣገልግሎት ማእሰርትን ተሃድሶን ኤርትራ ብመስዋእቲ ገዲም ተጋዳላይ ሜጀር መሓመድ ኑር መሓመድ ኣሕመድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ክቡራት ተዓዘብትና፣ ሃገራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ሙዚቃ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ናብ ዜናታት ወጻኢ ምስ ንሰግር፣ ምምሕዳር ፕሬዚደንት ትራምፕ ሎሚ 21 ሰነ ወጋሕታ ኣብ ልዕሊ ወተሃደራዊ ዒላማታት ኢራን ናይ ኣየርን ባሕርን መጥቃዕቲ ክፍኑ መደብ ከም ዝነበሮ ማዕከናት ዜና ሓቢረን። ፕሬዚደንት ትራምፕ ብሰንኪ ምውዳቕ ሰብ ኣልቦ ነፋሪት ኣሜሪካ ብሓይልታት ኣየር ኢራን ኣብ ልዕሊ እታ ሃገር ናይ ሕነ ምፍዳይ ስጉምቲ ክወስድ ብምእዛዙ፣ ነፈርትን መራኽብን ኲናት ኣሜሪካ ናብ ሎሚ ናብ ዘውግሐ ለይቲ መጥቃዕቲ ንምክያድ ተዳልየን ከም ዝነበራ እዩ ተገሊጹ። ብመሰረት ጸጥታዊ ምንጭታት፣ እቲ መጥቃዕቲ ንራዳርን ባተርያታት ሚሳይልን ዝርከቦ ቀንዲ ወተሃደራዊ ዒላማታት ኢራን ንምውቃዕ ዝዓለመ ምንባሩ ክግለጽ እንከሎ፣ ወተሃደራውያንን ፖለቲካውያንን ሰበ ስልጣን ኣሜሪካ ድማ ንትግባርኡ ይጽበዩ ከም ዝነበሩ ተሓቢሩ። እንተኾነ ግን፣ ፕሬዚደንት ትራምፕ ነቲ መጥቃዕቲ ክውሰድ ንሰበ ስልጣን ፔንታጎን ዝሃቦ ትእዛዝ ክስሕቦ ዝወሰነሉ ምኽንያት ዛጊት ኣይነጸረን ዘሎ። ፕሬዚደንት ትራምፕ ብ20 ሰነ ምሸት ናብ ኢራን ኣብ ዝሰደዶ መልእኽቲ፣ ተፈጢሩ ዘሎ ምትፍናን ብዲፕሎማስያዊ መዳይ እምበር ብኲናት ክፈትሖ ከም ዘይደሊ ብምጥቃስ፣ እዚ ምስ ዘይከውን ወጋሕታ መጥቃዕቲ ተጸበዩ ክብል ከም ዘጠንቀቐ ማዕከናት ዜና ንሰብ መዚ ኢራን ብምጥቃስ ገሊጸን ነይረን። ሓይልታት ኣየር ኢራን ትማሊ 20 ሰነ ኣብ ስለያ እትነጥፍ ሰብ ኣልቦ ነፋሪት ኣሜሪካ ክሊ ኣየር ኢራን ከም ዝጠሓሰት ብምግላጽ ወቒዖም ከም ዘውደቕዋ ምግላጾም ይዝከር። ፔንታጎን ብኣንጻሩ፣ እታ ሰብ ኣልቦ ነፋሪት ኣብ ሃገራዊ ክሊ ኣየር እናበረረት እንከላ ብኣሃዱታት ሓይሊ ኣየር ኢራን ከም ዝተወቅዐት ብምውቃስ ተሪር መልሰ ግብሪ ከም ዝወሃቦ እዩ ኣጠንቂቑ። ውድብ ሕቡራት ሃገራት ድሕሪ እቲ ፍጻሜ ኣብ ዘውጽኦ መግለጺ፣ ኢራንን ኣሜሪካን ክወስድዎ ዝኽእላ ስጉምቲ ንኩነታት ማእከላይ ምብራቕ ናብ ዝኸፍአ ጥርዙ ከየምርሖ ብምስጋእ፣ ክልቲኤን ሃገራት ርእሰ ግትኣት ክገብራ እዩ ጸዊዑ። ፕሬዚደንት ቻይና ሺ ጂንፒንግ፣ ፕሬዚደንት ሰሜን ኮርያን ኪም ጆንግ ኡን ኣብ ፒዮንግያንግ ተራኺቦም ኣብ ዘካየድዎ ዝርርብ፣ ስትራተጂካዊ ዝምድና ክልቲአን ሃገራት ንምዕባይን ዘለወን ማሕበረ ቁጠባዊ ዝምድና ንምድልዳልን ከም እተሰማምዑ ተገሊጹ። ንኽብሪ ፕሬዚደንት ሺ ጂንፒንግ ዝተኻየደ ድሙቕ ስነ ጥበባዊ ምርኢት ዘቃልሐ ወግዓዊ መደበር ቴሌቪዥን ሰሜን ኮርያ፣ ፕሬዚደንት ሺ ጂንፒንግ ኣብ ሰሜን ኮርያ ናይ ክልተ መዓልታት ዑደት ዛዚሙ ሎሚ 21 ሰነ ናብ ዓዱ ከም ዝተመልሰን ዑደቱ ኣብ ምትርናዕ ኩሉ መዳያዊ ዝምድና ክልቲአን ሃገራት ልዑል ኣገዳስነት ከም ዝነበሮን ገሊጻ። ኣብቲ ዑደት ፕሬዚደንት ሺ ጂንፒንግ ንሰሜን ኮርያ መዘንኡ ነቲ ብሰሜን ኮርያ ዝውሰድ ዘሎ ካብ ኑክሌሳዊ ህላወ ነጻ ዝኾነ ሓውሲ ደሴት ኮርያ ናይ ምምስራት ስጉምትታት ዘለዎ ኣድናቖት ብምግላጽ፣ ነቲ ኣብ መንጎ ሰሜን ኮርያን ኣሜሪካን ተጀሚሩ ዘሎ ዲፕሎማሲያዊ ጻዕሪ ክቕጽል ቻይና ዘለዋ ደገፍ ከም ዘረጋገጸሉ ድማ ማዕከናት ዜና ቻይና ሓቢረን። ትማሊ 20 ሰነ ከተማ ፒዮንግያንግ ዝኣተዉ ፕሬዚደንት ቻይና ኣብ ዝሓለፈ 14 ዓመታት ኣብ ሰሜን ኮርያ ምብጻሕ ዝፍጽም ዘሎ ናይ ፈለማ መራሒ ቻይና እዩ። ኣቐዲሞም ኣብ ከተማ ቤጂንግ ኣርባዕተ ቀጥታዊ ርክባት ዘካየዱ ፕሬዚደንት ሺን ፕሬዚደንት ኪምን ብቐንዱ ንጉዳይ እቲ ጽቡቕ ገስጋስ ኣመዝጊቡ ዝነበረ ኣብዚ እዋን እዚ ግን ተቋሪጹ ዘሎ ዲፕሎማሲያዊ ጻዕሪ ከምኡውን ንጉዳይ ሓውሲ ደሴት ኮርያን ክልተኣዊ ቁጠባዊ ሽርክነትን ኣተኪሮም ከም እተዘራረቡ መንግስትታት ክልቲአን ሃገራት ኣብ ዘውጽእዎ መግለጺ ሓቢሮም። ቻይና ቀንዲ ንግዳዊት መሻርክቲ ሰሜን ኮርያ ብምዃና እቲ ፕሬዚደንት ሺ ዘካየዶ ዑደት ልዑል ግምት ዝወሃቦ ምንባሩን ዝተገብረሉ ድሙቕ ኣቀባብላን እንግዶትን ድማ መርኣይኡ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ብዘይካዚ ዑደት ፕሬዚደንት ሰሜን ኮርያ ናብ ቅድሚ እቲ ኣብ ጃፓን ዝቀናዕ ዋዕላ መራሕቲ ሃገራት ጉጅለ 20ን ጎኒ ጎኒ ምስ ፕሬዚደንት ዶናልድ ትራምፕ ዘካየዶ ርክብን ብምፍጻሙ ኣብ ጉዳይ ሓውሲ ደሴት ኮርያ ንዝህሉ ምዕባለታት ልዑል ኣገዳስነት ከም ዝህልዎ እቶም ተንተንቲ ብተወሳኺ ይሕብሩ። ቱርኪ ናብ ግሪክ ልኡላዊ ግዝኣታ ምዃና እትገልጾ ገማግም ማያት ቆጵሮስ ኣብ ዕደና ባህርያዊ ጋዝ እትነጥፍ ካልኣይቲ መርከብ ድሕሪ ምልኣኻ ኣብ መንጎ ክልቲአን ሃገራት ዝጸንሐ ዘይምቅራው መሊሱ ከም ዝኸረረ ምንጭታት ሓቢሮም። እቲ ናይ ዕደና ንጥፈት ኣብ ልኡላዊ ግዝኣታ ይካየድ ከም ዘሎ ዝጠቐሰት ግሪክ፣ ቱርኪ ጀሚራቶ ዘላ መስርሕ ዕደና ብዘይ ቅድመ ኩነት ከተቋርጾ ጸዊዓ ኣላ። ኤውሮጳዊ ሕብረት ኣብ ልዕሊ ቱርኪ ጸቕጢ ክገብር ብምጽዋዕ ድማ ንሰራሕተኛታት ናይተን መራኽብ ኣብ ትሕቲ ቀይዲ ከም እተእቱ ኣጠንቂቓ ኣላ። ይኹን እምበር ቱርኪ ግዝኣት ግሪክ ከም ዘይጠዓሰት ብምሕባር እቲ ናይ ዕደና ንጥፈታት ብዝሰፍሐ መልክዑ ከም እትቕጽሎን ትማሊ 20 ሰነ ኣብ ዘውጽኣቶ መግለጺ ኣፍሊጣ ኣላ። ኣብ መንጎ ግሪክን ቱርክን ተኸሲቱ ዘሎ ክልተኣዊ ዘይምቅራው ዝኸፍአ ኣንፈት ከይሕዝ ስግኣት ከም ዘሎ ምስቲ ከባቢ ቅርበት ዘለዎም ወገናት የጠንቅቑ ኣለዉ። ብግሪክ ዝመሓደር ክፋል ቆጵሮስ ብባህርያዊ ጋዝን ነዳድን ሃብታም ምዃኑ እዩ ዝሕበር። ኣብ ህንዲ ትማሊ 20 ሰነ ብዘጋጠመ ሓደጋ ምግምጣል ህዝቢ ተመላልስ ኣውቶቡስ ብውሕዱ 44 ሰባት ከም ዝሞቱ ማዕከናት ዜና እታ ሃገር ኣቃሊሐን። በቲ ኣብ ዞባ ኩሉ ዘጋጠመ ዛጊት ጠንቁ ዘይተነጸረ ሓደጋ 15 ከም ዝቖሰሉ እቲ ሓበሬታ ብተወሳኺ ኣፍሊጡ። እታ ኣውቶቡስ ልዕሊ 60 ሰባት ጽዒና ምንባራ ዝሓበሩ ሰብ መዚ እታ ሃገር ጠንቁ ልዕሊ ዓቐን ጽዕነት ክኸውን ከም ዝኽእል ኣሚቶም ኣለዉ። ኣብ ህንዲ ልዕሊ ዓቐን ጽዕነትን ዘይጥጡሕ ትሕተ ቅርጺ መስመር መጓዓዝያን ብዝጠንቁ ሓደጋታት መካይን ዓመታዊ ኣሽሓት ሰባት ከም ዝሞቱ ጸብጻባት ይሕብሩ። ናይ መወዳእታ ዜና ፊላደልፊያ። ኣብ ፊላደልፊያ ሕቡራት መንግስታት ኣሜሪካ ብ21 ሰነ ኣብ ትካል መጻረዪ ነዳዲ ብዘጋጠመ ሓደጋ ነትጒ ኣከባቢያውን ንዋታውን ዕንወት ከም ዝወረደ ተገሊጹ። በቲ ሓደጋ ዛጊት ኣብ ልዕሊ ሰብ ዝወረደ ጉድኣት ዘነጽር ሓበሬታ እኳ እንተዘየለ፣ ኣብ ልዕሊ እቲ ማእከል መጻረዪ ነዳድን መመስርሒ ፔትሮኬሚካላት ግን ከቢድ ዕንወት ከም ዝወረደ ተሓቢሩ። ብሰንኪ እቲ ነትጒ ብዝሰዓበ ዒግታ ትኪ ድማ ሰፊሕ ክሊ ኣየር እቲ ከባቢ ብትኪ ተዓብሊኹ ከም ዘሎ ይግለጽ ኣሎ። በቲ ነትጒ ዝሰዓበ ሓደጋ ባርዕ ኣብ ትሕቲ ቁጽጽር ንምውዓል ሓያል ጻዕሪ ይካየድ ከም ዘሎ ዝሓበሩ ሰብ መዚ ኣሃዱታት ሲቪላዊ ድሕነት፣ ኣብቲ ከባቢ ንዝቕመጡ ዜጋታት ናብ ውሑስ ከባቢ ከም ዝግዕዙ ከም እተገብረ ሓቢሮም። ክቡራት ተዓዘብትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።